سلام كمي قنيكم زخبركم تعزبتي اب زحلف السمون ناي استزرغحا غازيطاتات حداث إريتريا الحديثة إريتريا حداثن إريتريا بروفايلن أتوكيرا اتدالو مدب دهساس حتمت حيزنا لكم قريبنا لنا اب عمدي بهلن سنة طببن فيستيفال مدرخ كله تخولتات مخانو تغليصو ابزنا يلوم يعمد فيستيفال بركز بولوس تمحاشن حدش مرباتن كمستانغدو تحبيرو مسنة طبب بقاطاس اساسور دما ازم صعب نيروم ياتو تليتن موزيكان ياتو مسارحتات موزيكا افاوياتا مريت وجلتات باهلي كورنا دراما مونولوجن ستاند اب كوميدن مريت مصحفتي مدب سنة صحف مريت سيمينار فيلم مريت قبان قرصان وزته بتمساسالي دكونه تاوي ابايتن من نبابرو اكزيبيشنون نطبب انبابرا حزبنا بزغلصو قباغباب قريبو كمز امثله امناچع مدبات طببات زكايدلو عودي سبع مادي بقندون سنت بنياتاتيو سنت طبب نابرا حبرتسب بزغبا اصنيعو بطبب مزغربو يسعوتن نبارنتن زركب روان سنچورن وريد كان ديب كان حيال عميون مصنعتي اكايد كاز دالو سراح اب فيستيفال ايرترا بعليز مصكا ام نفسو كف زبان ايرترا زلون نطفتات تاريخ قرستات النبابرات صقاتات اب حنت قرعات مهدور غنصلو انه ششاي انه برختي زبلكا اب عمت حرغيزه طراي زيكونه كابتيس تسنده معلتاوي نبابنا نغبرو سنه طبباوي عيوتاتنا زهبتبن مبقلاون زحزن بقندو كابتياتاو سرتو سلازبكسيو قصر فيستيفال دمان نتياتاو من زمناوي نمتأسار دحراي تبلنيا نظام مدرخ كله تخولتات فيستيفال صبو غيرنا ننببا تدغيسو اب عمدي الشباب نؤس عمدي حسابات امونغو مسلن غهدن زلو فلليا نصيرا نرخبا ايوه هيوتي كمتي سبا زغمتو انت زخون بزبل ازيم بزحات سباتيوم كمزا زلوها كهونو زبهغو انا كن بهلو قاماي فصيم حغوس يلهون شعو كبزحات سبات بزحنا عدان أرناقوتن رخيبة بزحاتون أقومي أغنيهم كم زخماي كخونو لعل بهاقي سلازحدرو أسري إنا رقوتو كسع زخدرو كخونو أعزابي أنا كالق هارر بل نساتهم كا نزانة تسالي أزلو خيوتي هارر بلوا مهلاهم كي قرمني اعترفن قال السبات زلون نقرات أقاتات عازيبهم ولا نحنت دقيقون زي حقوس منفسكاري فتسيمهم أي قبولونيهم بزيكهم هل تحاقوس زلولو زلخو أبيوتي ملء بملء عقوب هاي أواي أحزبل زي باللي كل ساعة تدسي تزنه بريس مسلوم رفت عركي كوافولي فترتها نعخا ترايم مسلنا النبلو واترك زمرون كلو أيوة هيوتي كم تسباس قموتوا انت تخون النبلكو مملي سبقوهي ندد إبل يركبوا اب عمدي سدرا بيت نولاركا بأمنت مقلايك والعن معباي اتزحايلة محبراو قديتا مخانو زي ساعات حق إيهو مغنياتو حرق والعا بقبو عبيو ابتزبت صح كفتصيح انتخوينو نمنفسو أأمرون أكالون زليو نقر رخيبو كعبلو حانت كابزيين مس اتقودلقن نتازع بيتو سدرات رايزيكونا نملا حبرة سبزع عبيت أقامي خون سلازي التعبابيا والعا بقليل كتمتا يقبان كابتاس توللا كسابتا كند سبزع أخلالا جزي لعلاد هبون كنكن ولدون حبرة سبون كفليو يبلون تملكت الله محبركم قطر ابنت محبركم كويت تختلهم ندقم زمهرولو بيت مرتين من مسرات كم علامه يسرحلو كم زلو اب اغاطامي فيستيفال 2024 كم زغلصو تملكتو يركب سلام مغلصي فيستيفال ايرترا 2024 زغره 50 عمت بولونيا قريبلو اب عمدي علماوي زعبا اب محبرو مرخبيتات حدث جير فيروس بديدو هبي اب افريقيا بزبل بديدو هبي مانكي بوكس اب زغنيات زي بحدث جير فيروس اب هجرات افريقيا يلابع كمزلو تحبيرو بديدو كاب قص عالم طفيو كاب زبال حيلو عمتات كو انت حلفه كاب انسسا نابسب كمحلالفلو زخل تماساسالت فيروساوي حمامات حاليفهم كرايت ان حمام بديدو هبي ون مبقسيو كاب انسا كم زخنو كو انت تحبره أبسب مسبت حقنا بمتنخا بفلا بتصوتاو ركب كابسم نابسب بقلولو كم سغاغر تصبصبات حكمنا يردو زايد كاب ترايو عينتات بديدو هبي اتزبرت حدقنيا زبهال زلو حدث جير بديدو هبي اب مبراوي كونغو اب حيولو حقرات ماكلاي افريقان يلابع كم زلو تفليتو ازي حمام كاب سرايلن حقرات بروندي كينيا رواندان اوغاندان يركبان اب عمد دياري صمبل عدلنيا زخونه سب حوي قديفيو زبلو زعباتات انجدوم
ኣብ ዓምዲ ልቦናን ፍልስፍናን ነጥበ መቐይሮ ብዝብል ንስኻ ንገዛእ ርእስኻ ከም ሓላይት ጌርካ ዲኻ እትመዝና እሞኸ ሓላይ እንተደኣ ኮንካ ንኽትሕግዝ እንታይ ምገበርካ እቲ ሰብ ተገምጢሉ ስለምንታይ ከ ኣይዘለልን እንተዝብለካ ግርጭ ኢሉ እንታይ ምበልካዮ ኪኖዚ ነቲ ሰብ ከም ድሌቱ ካብ ምዝላል ክትዕንቅጾ ከም መሰል ይህልወካ ዶ ንናይ ካልኦት ሰባት ጸጋም መርዳእ ጥራይ ንበይንኮ እኹል ኣይኮነን ብሓቂ ንኽትሕግዝ ገለ ነገር ክትገብር ይግባእ ብዙሓት ሰባት ጌጋ ክርዩ እንከለዉ ናብ ምንቃፍን ርእስኻ ናብ ምንቕናቕን እዮም ዝጎዩ ንስኻ ካብ ከምዚ ዝኣምሰለ ኣለታዊ ባህሪ እንታሪሕካዩ ዝምረጽ እቲ ቀንዲ ክነተክረሉ ዝግባእ ንኻልኦት ሰባት ህይወቶም ንኽቕይሩን ኣብ ቁኑዕ መንገዲ ንኽጓዓዙን ምሕጋዝ ክኸውን ይግባእ ተቐንጭሉ ዝተወስደዩ ኣብ ዓምዲ ጸጋታት ባሕሪ ንመጻኢ ተኽእሎታትን ንድፍን ደሴት ዝምልከት ሓበሬታ ሰፊሩሎ ካብ ከተማ ምጽዋዕ 33 ኪሎ ሜትር ደቡባዊ ምብራቕ እትርከብ ኮይና ኣብ ትሕቲ ምምሕዳር ንዑስ ዞባ ዳህላክ እትመሓደር ሰብ ካብ ዝነበረለን ደሴታት እታ ዝቐረበት እያ ደሴት ናብ ሓውሲ ደሴት ቡሬን ወሽመጥ ዙላን ዝቐረበት ደሴት እያ ስም ናይዛ ደሴት ካብ ደሶ ዝብል ቋንቋ ዓፋር ዝነቐሎ ኮይኑ ትርጉሙ ደሴት ማለት እዩ እዛ ደሴት ኣስታት 748 ሄክታር ስፍሓት ኣለዋ ካብ እኩባት ደሴታት ዳህላክ እታ እንኮ መሬታዊ ቅርፂ ዝሓዘ ሓውሲ ሰንሰለታዊ ጎቦታት ዝርከባ ደሴት ድማ እያ ደሴት ካብ ብሔረ ዓፋር ዝኾኑ ኣብ 30 ስድራ ቤታት ዝተጠርነፉ ኣስታት 160 ዝበጽሑ ብዝሒ ነበርቲ ኣለዋ ብዘይካዚ እዛ ደሴት ኣብ ዝሓለፈ ዓመታት ባህላዊ ኣግዶታትን ዘመናዊ ቤት መግብን ዘጠቓልል ቱሪዝማዊ ትሕቲ ቅርፂት ሃኒጽሏ ይርከብ ኣብ ዓምዲ ኣንክሮ ምስጢር ዓርቢ 13 ስልጣን ኢንዱስ ንህዝቢ ኮይሳን ዘላሊ ትሕዝቶ ቀሪቡሎ ምሕምሻሽ ነፋሪት 217 ኣብ ሩስያ ካብ ዘጋጠሙ እቲ ዝኸፍአ ሓደጋዩ እታ ነፋሪት ብሰንኪ ሕማቅ ኩነታት ኣየር ክትዓልብ እናፈተነት ከለያ ወዲቓ ከም ውፅኢቱ ድማ ኩሎም ኣብኣ ዝነበሩ 174 ተጓዓዝቲ ሞቱ ክሳብ ሎሚ ግና እታ ነፋሪት ስለምንታይ ወዲቓ ንጹር ኣይኮነን ዓርቢ መዓልቲ ዕለት 13 ምስ እትውዕል ከም ሓደገኛ ዕለት ዝኣምንሎ ካብ ምንታይ ተበጊሶም ኮኑ ይኾኑ ብ13 ጥሪ ዓርቢ 1989 ቫይረስ ናብ ኮምፒውተራት ዓዲ እንግሊዝ ኣተወ ብመሰረት መጽሔት ኤልኤ ኣማይት ኮምፒውተራት በቲ ቫይረስ ዓንዋ ብሰንኩ ድማ ብዙሕ ውልቃዊ ፋይል ተደምሰሰ እዚ ቫይረስ ንብዙሓት ኮምፒውተራት ኣዝሒልዎን እዩ እቲ ጽቡቕ ነገሩ ግና ንኣትላንቲካዊ ውቅያኖስ ኣይሰገረን ወነነሽ ወደን ዝኾነት ዲሲ ዝተባሃለት ነፋሪት ብልዕሊ ባሕሪ ባልቲክ እናተጓዕዘት ከላ ብ13 ሰነ 1952 ተሰወረት ሎሚዛ ነፋሪት ካብ ትጠፍእ 40 ዓመታት ኣቁፂራ ትርከብ የግዳስ ክሳብ ሕጂ ዝኾነ ድሃ የብላን ነበርቲ ቪክቶርያ ዓርቢ 13 ጥሪ 1939 ኣብ ታሪኾም ዘይርስዕዋን በሰላ ዝገደፈትን ዕለት እያ ክሳብ ሎሚ ድማ ጸላም ዓርቢ ኢሎም ይጽውዕዋ ጠንቁብ ዘይተፈልጠ ባርዕ ሓዊ ብምጅማሩ 71 ሰባት በቐታ በተሓዊ ኩመትን ከለዉ ካልኦት 438 ሰባት ድማ ብረስን ናይ ተቓጸሎ ሞቱ ከምኡውን 575,000 ሄክታር መሬት ነደደ ካብዚ ዝወፅእ ዝነበረ ትኪ ኣዝዩ ብርቱዕ ካብ መንባሩ ዝተላዕለ ክሳብ ኒውዚላንድ በጽሐ ገለ ካብ ምኽንያታት መጽይኒ ዕለት 13 ዓርቢ ምዃኖም እዮም ኣብ ዓምዲ ድል ኣባብ ናይ ጋዜጣ ኤርትራ ሓዳስ መበል 7 ክፋል ዛንታ ከራዊ ኢትቤቸ ትጸንሐና ኣብ ዓምዲ ዓማር ንምጻ መደባት ንዞባ ከርከበት ዝድስስ ምስ ኣመሓዳሪ ዓብደልከሪም እድሪስ ናይ ዝተገብረ ቃለ መጠይቕ ትሕዝቶ ቀሪብሎ ኣብ ዓምዲ ምንሲጅል ትርጉም መጽሓፍ ዶክተር ኣሕመድ ሓሰን ድሕሊ ብዛዕባ ውሳኔታት ባይቶ ጸጥታ ውድብ ሕቡራት ሃገራት ኣንጻር ኤርትራ መበል 30 ክፋል ንረክብ ፌስቲቫል ኤርትራ በብዋኑ ዝዓመሞም ዕማማት ዝድስስ ቀዳማይ ክፋል ትሕዝቶ ሰፊሩሎ ኣብ ዓምዲ ገማል ኮርፖሬሽን ጥሪትን ሰራእትን ኣብ መድረኽ ፌስቲቫል 2024 ዝድስስ ትሕዝቶ ቀሪብ ይርከብ ኣብ ዓምዲ ሸባብ ምህነት ብዝብል ንክብርን ኣምር ሞያ ፍቕሪ ሞያ ብሰፊሑ ተዳሲሱ ንረኽቦ ኣብ ዓምዲ ሕብሪ በሮ መበል 26 ክፋል ትርጉም ሓዘል ወግርመት ያሱናሪ ቀሪብ ኣላ ኣብ ዓምዲ ፈንዋዓዳት ፌስቲቫል ኤርትራ ባህሊ ዝዕቀበሉ ባህሊ ኮይኑ ምህላው ተመልኪቶ ኣብ ዓምዲ ስፖትላይት ዕውታት ተቐዳድምቲ ብሽክለተ ኣብ ካልኦት መንእሰያ ዝሕድሮ እወታዊ ጽልዋ ተዳሲሱ ኣብ ዓምዲ ኦፒንዮን ፌስቲቫል ኤርትራ 2024 ህፃናትን ተዳሲሱ ፌስቲቫል ኤርትራ ሓደ ኩርናዕ ወይ ምዕራፍ ታሪኽ ኤርትራ ምዃኑ ተዳሲሱ
ኣብ ዓምዲ ፍኖት ጸቕጥ መዘና ሓደ ወይ ካብኡን ላዕሊ ዝኾኑ ሰባት ኣብ ህይወትካ ብምእታው እወታዊ ወይ ኣሉታዊ ጽልዋ ክግርፍኡ እንከለዉ እዩ። መዘና ዝበሃሉ ምስኻ ኣብ ሓደ ደረጃ ዕድመ ዝርከቡ ዓርኹትኻ ወይ መሓዙትካ መምሃርትኻ መሳርሕትኻን መተዓቢትኻን ክኾኑ ይኽእሉ። ጸቕጥ መዘና ብተፈላለየ መልክዕ ወይ ኣገባብ ንዝኾነ ሰብ ከጥቅዕ ይርአ። ብኣውራ ግን ንመንእስያት ወይ ኮቴቴ ይጥቅዕ። እቲ ብሰንኪ መዛኑ ዝኽሳት ለውጢ ኣሉታዊ ጽልዋ ምስ ዝህልዎ ኣብ መንጎ ወለድን ውሉድን ከምኡ ድማ ኣብ መንጎ መጻምቲ ወይ ካልኦት ርክባት ዘይምርዳእ ይፈጥር። ዝተፈላለየ ዓይነት ጸቕጢ መዘና እዩ ዘሎ። ገለ ካብዎ ብቓል ወይ ብምዝራብ ዝመጽእ ጸቕጢ መዘና ንኣብነት ኣብ ከምዚ ዓይነት ኩነት መዘና ብዘይ ዝኾነ ሕብእ ከም ዝንግበር ወይ ንስራሕ እናበሉ ብድፊት ዝኾነ ተግባር ንኽፍጽሙ ይቕስብዎም። እቲ ዘይስነ ምግባራዊ ተግባር ንኽፍጸም ዝዕድም ዘሎ ሰብ ኣብታ ኩነት ዘልዕሎ ምርጫ ንመጻዩ ኣዝዩ ወሳኒ እዩ። ስለዚ መሳቱኻ ዘቕርብዎ ሓሳባት ኣሉታዊ ሳዕቤን ዝኽትል ተደኣ ኮይኑ ኣብ ሕማቕ ክትወድቕ ዘሎ ተኽእሎ ልዑል እዩ። ብኣንጻር እዚ መዛኑኻ ኣብ ቅኑዕ ሓዲድ እንተሃልዮም ድማ ጉዕዞኻ ናብ ጽቡቕ ኣንፈት ከም ዘምርሕ ርጉፅ እዩ። ስለዚ መዛኑኻ ኣብ ፈለማ ዝገልጹልካ ሓሳባት ኮነ ርእቶ ናበይ ማእዝን ከም ዝወስደካ መታን ከተለሊ ንቓላቶም ክተስተውዕልሉ ኣለካ። ዓምዲ ልምዓት ጋዜጣ ሓዳሲ ኤርትራ ንሕርሻዊ ምዕባለታት ንዞባ ፎርቶ ሰባ ዝመልከት ትሕዝቶያ ኣስፊራ ጸንሐና። ኣብ ዓምዲ ሓሳባት ሕብረተሰብ ካበይ ናበይ ብኸመይ እዚኦም ግን ከመይ ኢልና ክብርታት ማሕበረሰብ ኤርትራ ኢልና ክንገልጾም ንኽእል ዝብል ሕቶ ክለዓል ይኽእል እዩ። ንብዙሕ ዓመታት ሓራ ዝነበራ ሃገራት ድሕሪ ሓርነተን ተጻብኦ ዘይጋጥመ ምስ ዝኾና ምዕቃብ ልዕላውነት ኣገዳስነቱን ክሃስስ ይኽእል እዩ። ኣብ ኤርትራ ግን ሓርነትና ንምርጋጽን ንምዕቃብን ልዑል መስዋዕቲ ስለ ዝኸፈልና ምዕቃብ ልዕላውነት ሕድሪ ስውኣት ምኽባር ኮይኑ ከም ቀዳማይ ናይ ቀዳምነታት ክብሪ እዩ። ልዕላውነት ውፅኢት ቃልስን መስዋዕትን ስለ ዝኾነ በቲ ናይ ገረብ ዝቐረብናዮ ኣገላልጻ ፍረይ ክበሃል ይከኣል። እዚ ማለትካ ልዕላውነት ጽምዳውነት ድዋሊዝም ትካልን ውፅኢትን ኣለዉ ይስስምዕ። እዚ ኸኣ ልክዕ እዩ። ንግዚኡ ግን ልዕላውነት ከም ክብሪ ማለት ትካል መዋቕር ጥራይ ንረኣዮ። ሃገራውነት ኣብ ምዕቃብ ልዕላውነት ይኹን ኣብ ምዕዋት ዓበይቲ ሃገራዊ ፕሮጀክታት ኣገዳስነቱ መዳርግቲ የብሉን። በዚ ኸ ሓደ ካብ ቀንዲ ክብርታት ህዝብናዮም ክበሃል ይከኣል። ዕጽውነት ወይ ምስጢራውነት ሰክሪቲቭነስ ከም ክብሪ ንኽትገልጾ ኣሸጋሪ እዩ። ኣብ ታሪኽና ዘጋጥሙና ተጻብኦታት ኣብ ግምት ተኣቲኻ ግን ሰውራና ኣስዒቦ ድማ ማሕበረሰብና ከም ክብሪ እዩ። ንኣብነት ኣብ ብዙሓት ካልኦት ሃገራት መንግስቲ ብዙሕ ሓበሬታ ከይሃበ ስቕ ዝብል እንተኾይኑ ብኣሉታን ጥርጣረን እዩ ተራእዩ ንኣብን ዕግርግን እዩ ዘለዓዕል። ኣብ ኤርትራ ግን ብዙሕ ሰብ መንግስቲ ሓበሬታ ምዘይህብ ንድሕነት ሃገር ኢሉ ዝወስዶ ጽቡቕ ድዩ ሕማቕ ዝብል ሞራላዊ ውሳነ ኣይኮነን ንህብ ዘለና ኣብ ባይታ ዘሎ ኩነት ጥራይና ንገልጽ ዘለና። ኣብ ዓምዲ ሸባብ ንኡስ ዓምዲ ሓሳባት ኣኽበርቲ ባህሎም መንነቶምን ታሪኾም ዝኾኑ መንእስያት ዘለዎም ሕብረተሰብ መጻኢ ውሑስ እዩ። ፌስቲቫል ኤርትራ 2024 ካብቲ ቅድሚኡ ዓመታት ዝተኻይደ ፌስቲቫል ፍሉይ ዝገብሮ ፌስቲቫል ናይቲ ክሳብ ሕጂ ዝተኻይዱ ፌስቲቫላት እውን ስለ ዝነበረ እዩ። እቲ ዕላማ ራእይን ተስፋ ናይቶም መሰረቲ ወርቃዊ እየቤል ጸንቢሉ እቲ ጽምበል ግን መሰረት ሃገራዊ ፌስቲቫልና ካብ ዝንበር 50 ዓመቱ ደፊኑ ንማለት እምበር መመረቕታ ናይ ምዛሙ ከም ዘይኮነ ምዝካር የድሊ። ሃገራዊ ፌስቲቫልና ዝተጓዕዞ መገድን ተሪፍና ዘሎ ርሕቀትን ብግቡእ ምምዛን ነቲ ዝተበገሰሉን ዕላማን ራእን ዓብዪ ተደምሮ ስለ ዝኾነ ብግቡእ ክንሕዞ ዘለና ጉዳይ እዩ። እዚ ብመንእስያት ተምሃሮን ሰራሕተኛታት ኤርትራውያን ኣብ ኤሮጳ ቅድሚ 50 ዓመት ጀመረ ምትእኻብ ብዓንኬሉ እናሰፍሐ ብዙሕ ተሳተፍቱ እናብዝሐ ብዓይነቱን ኣወዳድቡንካ እናጽፈፈ ምኻዱ ኣብ ክትዕ ዝኣቱ ይኮነን። ሃገራዊ ፌስቲቫልና ከም ዓብዪ ሃገራዊ ውራይ ካብዚ ዘለዎ ንላዕሊ ከነማዕርጎ ዓጸፋ ምስራሕ ክንሓድጎ ከም ዘይብልና ክንረዳዳእ ኣሎና። ምክንያቱ ንሓደ ነገር ናብ ደረጃ ዕቤት ክትሰቕለዩ ከቢድ ስራሕን ነዊሕ ግዜን ዘድሊ እምበር ንድሕሪት ንኽምለስ ናይ ሓፂር እዋን ትኽስ እኹል ስለ ዝኾነ ኣብ ዓምዲ ሚን ሁና ወሁናክ ሮበት ብዘይ ሓገዝ ሰብ ሙሉእ መስርሕ ሕክምና ወስኒ ከሰላስን መብቅዑ ተገሊጹ። ኣብ ዓምዲ ፊልም ሪስኪ ቢዝነስ እትርአ ፖርሴች 928 ዝዓይነታ መኪና ተዋሳይ ቶም ክሩዝ ብ$1.7 ሚልዮን ጨረታ ንመሸጣ ከም ዘቕረበ ተገሊጹ። ኣብ ማዕሙቕ ባሕሪ ንከባቢ 50 ዓመታት ዝነበረ ዝዓበየ ጻዕዳ ሻርክ ዝዓይነቱ ዓሳ ተረኺቡ ዝርከቦም ኣገረምቲ ፍጻሜታት ኣቕሪባ። ኣብ ዓምዲ ኣልኡስራ ንፌስቲቫል ኤርትራ 2024 ካልኦት ስድራቤት ጠቀስ ትሕዝቶ ኣእንጊዳ ትርከብ።
ኣብ ዓምዲ ጥዕና ማሳጅ ቃንዛ ዓንዲ ሕቆ ኣብ ምህዳእ ልዑል ግደ ከም ዘለዎ ተገሊጹ። ቃንዛ ዓንዲ ሕቆ ኣብ ባፅሕን ዕድመ ዝደፍኡ ሽማግለታትን ልሙድ ተርእዩ። እዚ ፀገም እዚ ብዝተፈላለዩ ጠንቅታት ክኽሰት ይኽእል። ዝኾነ ክብደት ዘለዎ ነገር ተጠንቂካ ብዘይምልዓል ዝፍጠር ምግዳዕ ዓንዲ ሕቆ፣ ኣብ ንጡፍ ምንቅስቃስ ዘይምህላው፣ መጉዳእቲ ኮፍ ኢሉ ኣብ እትብለሉ እዋን ግቡእ ግዜን ኣቋማን ዘይምሕላው ገለ ካብቶም ጠንቅታት ኮይኖም ይጥቀሱ። ብኣውሩ ኣብ ሓኪም ቀሪብካ ዝውሃብ ፍወሳ እኹል ዕረፍቲ ምርካብ፣ ኣብቲ ዝተሃሰየ ክፋል ዓንዲ ሕቆ ውዒን ዝሑልን ኣገባብ ፍወሳ ምኽታል ካብቶም ነቲ ኣብ ዓንዲ ሕቆ ከጋጥም ዝኽእል ፀገማት ንምፍዋስ ዘገልግሉ ኣገባባት እዮም። ምድራስ ኣካላት ማሳጅ እውን ሓደ ካብቲ ኣብ ዓንዲ ሕቆ ዘጋጥም ቃንዛ ንግዚኡ ንምህዳእ ዝሕግዝ ፍወሳ እዩ። ኣብ ዓምዲ ማህደር ጀጋኑ ሳላ ጥርሶ ኣብ ትሕሲ ዝብል መበል ካልኣይ ክፋል ትሕሶ ቀሪብሎ። ድሕሪዚ ካብ ቤት ፅሕፈት እዚ እናወፃእኩ ጀነራል ብጥንቃቐ ትሕዝዎ ኢሉ ነቶም ንዓይ ዝተረከቦ መኮነናት ብተሪር ክሕዝኑ ሓበሮም። ንሳቶም ከዓ ናብቲ ሙሩኻ ተጋደልትን ወዶ ገባን ዝነበሩሉ ቦታ ወሰዱኒ። ኣብኡ ድማ ን15 ሙሩኻ ደቂ ኣንስትዮ ተጋደልቲ ናይ ብርጌድ 23 ፀኒሕናኒ። መብዛሕተን ኣብ መሓወራትን ዝተወቕዓ ውጉኣት መንእስያት እየን። ሕማቕ ትርኢት ነይርዎን። ክዳውንተን ብደም ጨቂው ብደሮና ተደፊነን ኣራእሰን ተበናጭኑ ነበረ። እቶም ኣብ ምድብ ወደ ገባ ዝተተሓሓዝና ተጋደልቲ ነበርካ ንኹላተን ሓፂምና ሓከምናየን። እንተኾነ ነቲ ዝገበርናለን ፅሬት ከስተመቕላ ዕድል ኣይረኸባን። ኣብ ሓንቲ ዚሊ ኣስፊሮም ካብቲ ዝነበርናዮ ናብ ሓንቲ ስንጭሮ ወሲዶም ሽዑ መዓልቲ ረሸንዎን። ንዓተን ንምቕታል ናይ ፀላኢ ተኽሲሕ ድሕሪ ምስማዕና እቶም ኣብ ከባቢና ዝነበሩ ወተሃደራት ንተጋደልቲ ናይ መበል 23 ብርጌድ ኣይኮነን ምርሻን ስጉኡን ከይተረፈ ክብልዓሎ ክብሉ ሰሚዕናዮም ዝብል ይርከባ። ደራስን ጋዜጠኛን ተስፋይ ዕቕባይ ከምዚ ዓይነት መፅሓፍ ክፅሕፍ ዝደረኸኒ ብቐንዱ ሙያዊ ስርሐዩ ክብል ገሊጹ። ኣባል ህዝባዊ ርክባት ፖሊስ ኤርትራ ተስፋይ ዕቕባይ ጉቡእ ሃገራዊ ኣገልግሎት ኣብ ሓምሻዊ ዙርያ ፈፂሙ ብዘይካቲ ምድብ ስርሑ ኣብቲ ካብ ብንእሽቱ ሰረፆ ዓውዲ ስነ ጥበብ ኣብ ዝተፈላለየ ሞያ ናይቲ ጥበብ ይነጥፍ። ኣብ በበይኑ እዋን ኣብ ኤርቲቪ ሸፈኖ ዝረኸቡ ስራሓት ሰነዳዊ ፊልምታት ዘዳለዎ ኮይኑ ግጥምታት ናይ ደርፊ፣ ሙዚቃዊ ድራማታት፣ ዝተፈላለዩ ዓንቀጻት ስፖርትን ጽሒፉ ኣብቲ ብኣሕተምቲ ሕድሪ እናተደለወ ብመልክዕ ቅጽታት ዝቐርብ መጽሓፍቲ ኣበርኪቱ። በተወሳኺ ብምኽንያት ናጽነት ኤርትራ ኣብ ዝተኻየደ ውድድር ካርኒቫል ንኡሳን ዞባታት ዞባ ማእከል ከም ዳይሬክተር ኮይኑ ሰሪሑ። ብዘይካዚ ኣብ ባህላዊ ውድድር ዝናር ጥበባት ማእከል ኮሚቴ ኮይኑ ዓይዩ። ሓደ ካብ ኣዳለውቲ መጽሔት ህዝብን ፖሊስን እውን እዩ። ቅድሚ ሕጂ ካቴና ዘርእሳ ናይ ገበን ልበወለዳዊት መጽሓፍ ዘቕረበ ተስፋይ ዕቕባይ ኣብዚ ቅንያት እዚ ድማ ኣብ ሸላ ዝሰማያ መጽሓፍ ኣመሪቑን ናብ ህዝቢ ዘርጊሑን ካብ ትሕዝቶ ሌላ ዝተወስደዩ። ኣብ ዓምዲ ሕብራዊ ብርዒ ብልሕን ኣእምሮን ክእለት ምሕደራን ብዛዕባ ምርጋእ ደም፣ ዓይነት ሳእንን ባህርያት ደቂ ሰብ ጠንቅታት ምጉሳዕ ዝብሉ ዛዕባታት ተኣንጊዶም ንረኽቦም። ኣብ ዓምዲ ወቕፈ ፈና ዝተፈላለዩ ዓለም ለኻዊ ስነ ጥበባዊ ፍጻሜታት ሰኒዳ ወፅያላ። ኣብ ዓምዲ ሸባብያት መበል ሳልሳይ ክፋል ህንፀት ሃገራዊ መንነት ኣብ ኤርትራ ንረክብ። ኣብ ዓምዲ ስነ ቁጠባ ዳግመ ምህዘው ልምዓት ኣፍሪቃ መበል 8 ክፋል ትሕዝቶ 8 ክፋል ኣብዚ ዞባ ትሕተ ሳህራ ኣፍሪቃ ብሰፊሑ ዝርአ ማእዝኑ ሰሓተ ኣተሓሳስባ ኣሎ። ህዝቢ ናይ ምግባር ዓቕሚ የብሉን። ካብ ወፃእተኛታት ሓገዝ ክረክብ ኣለዎ። ምክንያቱ እቲ ዝድለ ዓቕሚ ሓፅሮ እዩ ዝብል ይኹን እምበር ዓቕሚ ምፅኢልካ ከም ክታበት ንሓደ ሰብ ወጊእካ ቅፅበታዊ ውፅኢት ዘምፅእ ኣይኮነን። ሓደ ክፋሉ ፍልጠት ክኸውን ከሎ እቲ ካልኣይ ክፋሉ ድማ ኣብ ግብሪ ምውዓል እዩ። እቲ ቀዳማይ ካብ ካልኦት እትረኽቦ ቀዲሞም ዝማዕበሉ፣ እቲ ካልኣይ ግን ሙሉእ ብሙሉእ ኣብ ገዛ ርእስኻ ዝምርኮስ እዩ። ወሳንነትን ግብራውነትን ዘይብሉ ፍልጠት ኮይኑ ጥራይ ይሰርፍ። ናይ ምምሃር ድሌት እንተለዉ ፍልጠት ክእለትን ምድላብ ናይ ግዜ ሕቶ ጥራዩ። ኩሎም ኣብ ሓደ ግዜ ዝተገብሩ ይኮኑን። ነፍሲ ወከፍ ልክዕ ከም መንደቕ በቢግዜኡ ዝተሃንፀ ዝጭበጥ እዩ። ምክንያቱ ዝኾነ ሰብ ክእለትን ፍልጠትን ሒዙ ዝፍጠር ኣይኮነን፣ ብመስርሕ ዘኻዕብቶ እዩ ተመልኪቱሎ። ኣብ ዓምዲ ፍረ ፃዕሪ ኣብ ቀፅሪ ኤክስፖ ቅንያት ፌስቲቫል ኣባላት ማሕበር ሕርሻዊ ንግዲ ደቂ ኣንስትዮ ኤርትራ ማሕዲኤ ብባህራዊ ፍርያት ናይ ዘዳለዎ ቀመማት መግብን ካልእ ምርኢት ዝምልከትን ትሕዝቶ ሰፊሩ። ኣብ ዓምዲ ሸባብ ንኡስ ዓምዲ ሕቶ ሸባብ 72 ሰዓታት ኣብ ትሕቲ ዝብል ኣርእስቲ ድሕሪ ፍኑእ ፆውታዊ ርክብ ኣብ ውሽጢ 72 ሰዓታት ዝውሰድ መከላኸሊ HIV ኤድስ ዝምልከት ሕቶ ግቡእ መልሲ ተዋሂቦ ይርከብ። ኣብ ዓምዲ ተርሙማ ፅንፅዋይ በዓል ፑድ ድሙ ካዕበት ክብረት ዕግበት ትርጉም ዘለዎም ኣስማት
ኣብ ዓምዲ ንቑሕ ደመና ምሕደራ ፍልጠት መሰረት ምሕደራ ለውጥን ትከላዊ ብቕዓትን ኩሉ ፍልጠት ድዩ ክዕቀብን ክመቓራሕን ዝኽእል መሰረት ፍልጠት ብመንገዲ ስርዑን ዘይስርዑን ትምህርትን ተመክሮን ዝእከብ ሓበሬታ ክኸውን ከሎ ሓበሬታ በይኑ ግን ፍልጠት ክህበና ኣይክእልን እዩ። ፍልጠት ኣብ ሓበሬታ ዘለና መረዳእታ እዩ። እቲ ብዝተፈላለዩ መንገድታት ዝረኸብናዮ ሓበሬታ ተረዲእና ብክንጥቀመሉ እንኽእል ኣገባብ ምስ ኩነታትና ኣዛሚድና ክንጥቀመሉ እንተዘይክኢልና ኣብ ፍልጠት ተሰጋጊሩ ክበሃል ኣይክእልን። ኩሉ ዓይነት ሓበሬታ ክእከብ ክስነድ ክዝርጋሕ ይኽእል እዩ። ኩሉ ዓይነት ፍልጠት ግን ክእከብ ክስነድን ክዝርጋሕን ኣጸጋሚ እዩ። ኣብ ገለ ኣጋጣሚ ምስኡ ዘሎ ፍልጠት መዳርግቲ የብሉን ግን ፍልጠቱ ከመሓላልፎ ኣይክእልን እዩ። ወይ ብልዑል ነጥብያ ተመሪቓ ግን ከኣ ኣብ ክፍሊ ንተምሃሮ ክተረድእ የጸግማዩ ክበሃል ሰሚዕና ንፈልጥ ንኸውን። ኩሉ ፍልጠት ዘለዎ ፍልጠቱ ከሰጋግር ስለ ዘይክእሉ እቲ ምኽንያት እቲ ገሊኡ ዓይነት ፍልጠትካ ንምእካቡን ምስጋሩን ልዑል ብቕዓት ሰሓቲ ኮይኑ ይጸንሕ። ዘይተነገረሎም ወናም ሌፋይ ባህር ሌፋይ ደባላይ ኣቶ ኣረፋይነ ፍሳሐ ንጉሰ ካብ ኣቦኦም ሹምባሽ ፍሳሐ ንጉሰን ኣዲኦም ወይዘሮ ንግስቲ ኣዜብ ገብረ መድህን ብ1921 ኣብ ካምቦ ዓስከር ጣልያን ሓስሓስ ኣስመራ ተወሊዶም ዕድመ ንእስነቶም እውን ኣብ ኣሕሊፎሞ። ወላዲ ኣቶ ኣረፋይነ ሹምባሽ ፍሳሐ ንጉሰ ስሙይ ዓስከር ጣልያን ፈታዊ ስፖርት እዮም ዝነበሩ። በጽሕን ከለዉ ኣብ ዝተኻይደ ካብ ኣስመራ ሰንዓፈ በጽሕካ ናይ ምምላስ ዓብ ቅድድም ጉያ እግሪ ሱፐር ማራቶን ሹምባሽ ፍሳሐ ቀዳማይ ብምውፃእ ከም እተሸለሙ ወዶም ኣቶ ኣረፋይነ ኣዘንቲሎም ነይሮም። ኣብ ርእሲ እዚ ሹምባሽ ፍሳሐ ብደበላ ፍሉጥ እዮም ነይሮም። ኣቶ ኣረፋይነ ድማ ኣሰሮም ሲዒቦም ዝድነቑ ደባላይ ክኾኑ በቂዖም። ኣብ ካልኣይ ኩናት ዓለም ኣብ መሬት ኤርትራ ኣብ መንጎ እንግሊዝን ጣልያን ውግእ ይካየድ ነበረ። በዚ ድማ መንእሰይ ኣረፋይነ ፍሳሐ ካብ ኣስመራ ናብ ትውልዲ ዓዶም ላቆን ንእዞባ ዱባሩባ ከይዶም ክዕቀቡ ወሰኑ። እንተኾነ ዓዲ ክበጽሑ ቁሩብ ምስ ተረፎን ዝባንጉ ሕጫዓ ኣብ ዝርከብ ጎላጉል ኣብ መንጎ ጣልያንን እንግሊዝን በደብዳብ ከቢድ ብረት ነፈርትን ዝተሰነየ ጽዕጽዕ ውግእ ክካየድ ስለ ጽንሖም ዓዶም ከይኣተዉ ተመኽልዮም ናብ ምውላድ ማንታን ንዞባ ዓረዛ ወሪዶም ምስ ኣዝማዶም ተዓቕቡ። ኩናት ክሳዕ ዝዝሕል ድማ ብጉስነት ተዓሲቦም ንቕርብ እዋን ሰርሑ። ድሓር ግን ንዓዶም ተመሊሶም ሓዳር መስረቱሞ ነቲ ዘይዓበይሉን ዘይመልኮን ስራሕ ኣዃይ ሕርሻ ስርሐ ቢሎም ተተሓዝዎ። ዓስከር ጣልያን ኣቦኦም ሹምባሽ ፍሳሐ ንጉሰ ግን ኣብ 1941 ኣብ ጭልጋ ከባቢ ጎንደር ዝተኻየደ ውግእ ሂወቶም ስለ ዝሓለፈት ድሕሪ እቲ ኩናት ኣይተረኸቡን። ኣቶ ኣረፋይነ ድሕሪ ሓዳር ምስራቶም ሓረስታይ ኮይኖም ነዊሕ ኣይቀጸሉን። ኣፍልጦ ከተማ ምልከት ቋንቋ ጣልያን ስለ ዝነበሮም ኣብ መንደፈራ ኣብ ሓደ ትካል መሸጣ ስጋ ማሸላዮን 6 ዓመት ሰርሑ። ስርሖምን ሓዳሮምን እናካየዱ ድማ እቲ ዝፈትዎ ያታውትሊ ደበላ ኣብ ዝተፈላለዩ ውርያትን ኣጋጣሚታትን ይጸወቱ ነበሩ። ኣብ ግዜ ዓደይ ቅድሚ ገቦጣ ኤርትራ ብኢትዮጵያ ኣብ መንጎ ሃገራውያን ደገፍቲ ሕብረት ምስ ኢትዮጵያን ኣብ ተራእምኒ ምትፍናን ጎነፅ ኣብ ዝተፈጥረሉ እዋን ኣብቲ ቦታ ተዓዲሞም ምንባሮም ትልቶም ንተሳተፍቲ ከም ዘርኣዩን ይሕብሩ። ብዛዕባ ፖለቲካዊ ኩነታት ናይቲ እዋንቲ ብዙሕ ኣፍልጦ ስለ ዘይነበሮም ግን ኣብቲ ምርኢት ዘቕርብሉ ቦታ ዝተፈጥረ ረጥሚ ድርኺቱ እንታይ ምንባሩ ብልክዕ ይርድዎ ከም ዘይነበሩ የዘንትዉ። ጉዕዞ ኤርትራ ኣብ ምርጋጽ ዓለም ለኻዊ ሸቶታት ዘላቕ ምዕባለ መበል ሳልሳይ ክፋል ትሕሶ ንረከብ። ኣብ ዓምዲ ዝረዓ ወእቕቲሳድ ናሽሪጋታት ኣብ መቐይሮ መንብሮ ኮማዝ ዝፃወትዎ ዓብዪ ኣበርክቶ ተዳሲስሎ። ኣብ ዓምዲ ወሓት ኣልጢፍል ዝተፈላለዩ ኣዘናጋዕትን መሃርትን ትሕሶታት ይጸንሑና። ኣብ ዓምዲ ተቕሪር ብሓድሽ ጅር ቫይረስ በዲዶ ህበይ ዝፍለጥ ሓደገኛ ሕማም ኣመታቱን ብሰፊሑ ተዳሲስሎ። ኣብ ዓምዲ ዲቨሎፕመንት ንኢንዱስትርያዊ ሕርሻ ዒላበሪዕድ ሓፈሻዊ ንጥፈታቱን ዝምልከት ጽሑፍ ሰፊሩሎ። ኣብ ዓምዲ ኦፒንዮን ኤርትራዊ ያታዊ ፍልጠት ኣማራጺ ዕቑር ፍልጠት ብዝብል ተገሊጹ ይርከብ። ኣብ ዓምዲ ኪዩኤንኤ ናብ ፈረንሳ ንስልጠና ቅድድም ብሽክለታ ክኸዱ ተዳልዮም ዝርከቡ 2 ደቂ 17 ዓመት መንእስያት ኤፍሬም ዘረጋብር መዋእል ጊላይን ዘላሊ ትሕዝቶ ሰፊሩሎ። ዝኸበርኩም ተዓዘብቲ ቴሌቭዥን ኤርትራ ንሎሚ ዝተዳለወ መደብ ዳህሳስ ሕትመት ኣብ ዝተፈጺሙሎ ሰላም።